مصحف مثالي معرف 19 كابت قينان كنافر زلو عشاس بنصحنا زملالس دخاي حيش نفس بزي فلطت مخانا صبق ايكونن قلطف اجر خا يسحت سبع شنتو مجدو يغلابط لبوغنا اب እግዚአብሔር እዩ ዘንጸርጽር ሃብትስ ብዙሓት ፈተውቲ ይውስኽ ንድኻግና ፈታዊኡ እኳ ይሓድጎ ሓሳው ምስክር ከይተቐጻ ኣይተርፍን እቲ ሓሶት ዘይውፅእ ከኣ ኣይምልጥን ንኸበርተ ብዙሓት የቀባጥሩሉ ነቲ ዓዳሉ ህበታት ድማ ኩሎም ፈተውቱ እዮም ንድኻ ኩሎም ኣሕዋቱ ይጸልእዎ ምናዳ እኳ ፈተውቱ ካብኡ ይርሕቁ ብቓላት ይስዕቦም ግና ኸየለውን ልቦና ዘጥሪ ንነፍሱ የፍቅራ ንምስተውዓል ዘትበሉ ሰና ይረክብ ሓሳው ምስክር ከይተቐጻ ኣይተርፍን ሓሶት ዘይውፅእ ከኣ ይጠፍእ ንዓሻ ጣዕሚ ንብረት ኣይግብኦን ምናዳ እኳ ንባርያ ኣብ ልዕሊ መሳፍንቲ ምስልጣን ኣይግብኦን ምስተውዓል ንሰብ ንኹራ ደንጓይ ይገብሮ ንበደል ምሕላፍ ከኣ ክብረቱ እዩ ኩራ ንጉስ ከም ምጉዛም አንበሳ እዩ ሞገሱ ግና ኣብ ሳዕሪ ከም ዝወርድ ኣውሊ እዩ ዓሻ ውሉድ ነብኡ መከራ እዩ ቆዮቓ ሰበይቲ ከኣ ከይቋርፀ ዝነጥብ ናሕሲ እዩ ቤትን ሃብትን ካብ ወላዲ ይውረስ ለባም ሰበይቲ ግና ካብ እግዚአብሔር እያ ትህኪት ናብ ዓሚቕ ድቋስ የውድቕ ሸለልተኛ ነፍሲ ከኣ ትጠሚ ትእዛዝ ዝሕሉ ነፍሲ ይሕሉ መገዱ ሸለል ዝብል ግና ይመውት እቲ ንድኻ ዝርሕርሓሉ ንእግዚአብሔር እለቅሖ ንሱ ንሰናይ ግብሪ ክፈድዮ እዩ ገና ተስፋ ኸሎ ንወድኻ ቕጻዮ ክሳዕ ንምቕታሉ ግና ኣይትናደድ እንተ ኣናገፍካዮስ ከተንድዶ ኢኻ እሞ ኮራይ ሰብ ይዕደ ኣብ መወዳእትኻ ጥበበኛ ክትከውንሲ ምኽሪ ስማዕ ተግሳጹን ተቐበል ኣብ ልቢ ሰብ ብዙሕ ሓቐና ኣሎ ምኽሪ እግዚአብሔር ግና እዩ ጸኒዑ ዝነብር ንሰብ ረሕራሒ እዩ ገጹ ካብ ሓሳውስ ድኻ ይሓይሽ ፍርሃት እግዚአብሔር ናብ ህይወት የብጽሕ ሳላኡ ሰብ ጸጊቡ ይሓድር ክፉእ ከኣ ኣይረኽቦን ሃካይ ንኢዱ ናብ ጻሕሊ እትዋ ግና ኸናብ ኣፉ እኳ ኣይመልሳን ንመላገጺ እንተገረፍካዮ ገርሂ ጥንቀቕ ንበዓል ኣእምሮ እንተገሰጽካዮ ከኣ ፍልጠት የስተውዕል እቲ ነብኡ ዘይጥፍእ ነዲኡን ዝሰጉግ መሕፈርን ነውራምን ውሉድ እዩ ወዴ ነቲ ካብ ቃል ፍልጠት ዘርሐቐካ ተግሳጽ ምስምዑ ሕደጎ ሕሱም ምስክር ንፍርዲ የባጭወሉ ኣፍ ረሲእ ከኣ ኣበሳይ ውሕጥ ፍርድን መላገጽቲ መውቃዕቲ ከኣ ንዝባን ዓያሱ ተዳልዩሎም ኣሎ